ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሶኒ 16 ሰነ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ እየ። ብቐንዲ ኣርእስተ ዜና ድማ ይፍለም። ልኡኽ ኤርትራ ኣብ ጄኔቫ ስዊዘርላንድ ኣብ ዝቃናዕ ዘሎ መበል 59 ዋዕላ ባይቶ ሰብኣዊ መሰላት ይሳተፍ ኣሎ። ኣብ መሓዳሪት ዞባ ሰሜናዊ ቀይሕ ባሕሪ ምስ ነበርቲ ንኡስ ዞባ ፎሮ ኣብ ጉዳይ ትምህርቲ ዘትያ። ኣብ ናቕፋ እትርከብ ቤት ትምህርቲ ስነ ኪነት ዊና 120 ተምሃሮ ብሰርቲፊኬት ኣመሪቓ። ኢራንን እስራኤልን ንራብዓይ ተኸታታሊ መዓልቲ ኣብ ዝቐጸልኦ ምልውዋጥ መጥቃዕትታት ሰብኣውን ንዋታውን ክሳራታት ዛይዶም። ኣብ 2024 መጠን ሰደድ ፍርያት ሩስያ ብ18 ሚእታዊት ከም ዝወሰኸ ተገሊጹ። ኤውሮጳዊ ሕብረት ንኹነታት ባሕሪ ደቡብ ቻይና ዘጋድድ ስጉምቲ ካብ ምውሳድ ክሕየብ ቻይና ተማሕጺና። ዝርዝር ዜና። ልኡኽ ኤርትራ ኣብ ጄኔቫ ስዊዘርላንድ ኣብ ዝቃናዕ ዘሎ መበል 59 ዋዕላ ባይቶ ሰብኣዊ መሰላት ይሳተፍ ኣሎ። ብዛዕባ እዚ ንዝተዳለወ ጸብጻብ ገረመስቀል ገረዝጊሄር ከቕርበልና እዩ። እቲ ባይቶ ሎሚ 16 ሰነ 2025 ንጉዳይ ሰብኣዊ መሰላት ኣብ ኤርትራ ኣመልኪቱ ኣብ ዝዘተየሉ ልኡኽ ኤርትራ መግለጺ ኣቕሪቡ። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ናብ ቤት ጽሕፈት ውድብ ሕቡራት ሃገራትን ካልኦት ኣህጉራውያን ውድባት ኣብ ጄኔቫ ኣቶ ሃብቶም ዘርኣይ ኣብ ዘስምዖ መደረ፣ እቲ ብፍሉይ ጸብጻቢ ዝቐረበ ኣብ ዘይተረጋገጸ ክስታትን ዝውግ ገምጋማትን ዝተሰረተ መግለጺ ብመንፈሱ ትሕዝቶኡን ኣገባቡን ካብ ናይ ዝሓለፈ ዓመታት ከም ዘይፍለ ብምግላጽ፣ ወድዓውነት፣ ግሉጽነት፣ ተሓታትነትን ሚዛናውነትን ከም ዝጎድሎ ኣብሪሁ። ዋላ እኳ ገዚፍ ብድሆታት እንተሎ፣ ኤርትራ መነባብሮ ህዝባ ንምምሕያሽ ዝኣተወቶ ጽኑዕ መብጽዓ ንምትግባር ትሰርሕ ከም ዘላ ዝጠቐሰ ልኡኽ ኤርትራ፣ ኣብ ኣገደስቲ ጽላታት ከም ትምህርቲ፣ ጥዕና፣ ጾታዊ ምዕሩይነትን ዘላቒ ልምዓትን ናይ ቀዳምነት ቀዳምነት ሂባ ወፍሪ ትገብር ምህላዋ ብሰፊሑ ገሊጹ። ኤርትራ ኣብ ሓባራዊ ምክብባርን ምዕሩይነትን ዝተመርኮሰ ሃናጺ ኣህጉራዊ ጽምዶ ትድግፍ ዝበለ ኣቶ ሃብቶም፣ ብመንገዲ ሕጋዊ መስመራት ከም እትሰርሓሉ ብምጥቃስ፣ ፖለቲካዊ ድፍኢት ዘለዎ ተጻባኢ ኣገባባትን ድርብ ዕያርን ግና ከም እትቃወም ኣነጺሩ። ኣብዚ መጋባእያ መግለጺ ካብ ዘቕረባ 37 ሃገራት፣ እተን 32 ንኤርትራ ኣብ መዳይ ምርግጋጽ ሰብኣዊ መሰላት ብምንኣድ ኣብ ኣህጉራዊ መጋባእያታት ተካይዶ ዘላ ንጡፍ ጽምዶ ክትቅጽሎ ተላብየን። እዚ ደገፍ እዚ ብሰበብ ሰብኣዊ መሰላት ንኤርትራ ንምስይጣን ቅድሚ 13 ዓመታት ዘመተ ካብ ዝጅምር እቲ ዝለዓለ ደገፍ ሃገራት እዩ። ዝሓለፈ ዓመት መግለጺ ካብ ዝሃባ 26 ሃገራት፣ ኤርትራ ደገፍ ናይ 19 ሃገራት ምርካባ ዝዝከር እዩ። ልኡኽ ኤርትራ ነቲ ኣጋጣሚ ተጠቒሙ ንድምጺ ብድምጺ ናይ ምስዓር መስርሕ ኣበጊሱ ምህላዉ እቲ ዝበጽሓና ሓበሬታ ኣፍሊጡ። ክብረት ይሃበልና ገረመስቀል ገረዝጊሄር። ናብ ካልእ ዜና ምስ እንሰግር፣ ኣብ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃም ብ14ን 15ን ሰነ ምስ ነበርቲ ምምሕዳራት ከባቢ ሮብሮብያን ማልካን ኣብ ዝገበረቶ ርክብ ኣብ ጉዳይ ተሳታፍነት ኣብ መኣዲ ትምህርቲ ዘተኮረ ርክብ ኣካይዳ። መንግስቲ ማሕበራዊ ኣገልግሎት ኣብ ምስፋሕ ብሓፈሻ፣ ኣገልግሎት ትምህርቲ ኣብ ምሕዱር ከባቢታት ንምዝርጋሕ ድማ ብፍላይ ዕቱብ ጻዕሪ ከካይድ ምጽንሑ ብምጥቃስ፣ ገለ ኣብያተ ትምህርቲ ብሰንኪ ዘይምጥርናፍ ዓድታት ተሳታፍነት ከምቲ ዝድለ ስለ ዘይኮነ፣ ህዝቢ ደቁ ናብ ኣብያተ ትምህርቲ ክልእኽ ኣዘኻኺራ። ዝህነጽ ትካላት ማሕበራዊ ኣገልግሎት ንቐረብ ዝስተ ማይ፣ ኣገልግሎት ጥዕና፣ መጓዓዝያ፣ ከምኡውን ርሕቐት ካብ ተጠቃሚ ህዝቢ ኣብ ግምት ዘእተወ ክኸውን ከም ዘለዎ ወይዘሮ ኣስመረት ብተወሳኺ ኣገንዚባ። ነበርቲ ብግድኦም ዝህነጽ ትካላት ማሕበራዊ ኣገልግሎት ንረብሕኦም ስለ ዝኾነ፣ ኣብ መስርሕ ህንጸቱን ምክንኻኑን እጃሞም ከም ዘበርክቱ ብምግላጽ፣ ተጠቃምነት ዝተሃንጸ ኣብያተ ትምህርቲ ንምዕባይ ከም ዝሰርሑ ኣረጋጊጾም። ኣብ ከተማ ናቕፋ ተደኪና እትርከብ ኣሕዳሪት ቤት ትምህርቲ ስነ ኪነት ዊና ን2 ዓመት ብዓውድታት ምዕራይ መኪና፣ ኤሌክትሪሲቲ፣ ስርዓተ ህንጻ፣ ጽርበት ዕንጸይትን ሓጺንን ዘምሃረቶም 44 ደቂ ኣንስትዮ ዝርከብኦም 120 ተምሃሮ ብ15 ሰነ ኣመሪቓ። ዳይሬክተር እታ ቤት ትምህርቲ መምህር ቃል ኣበ ዘርኡ ኣብ ዘስምዖ ቃል፣ ካብ መላእ ሃገር ናይ 10ይ ክፍሊ ትምህርቶም ንዝዛዘሙ ተምሃሮ ተቐቢላ ን2 ዓመት ስሩዕ ናይ ሞያን ቀለምን ትምህርቲ ብምቕሳም ማእከሎት ሞያውያን ኣብ ምፍራይ ዝምስገን ግደ ትገብር ከም ዘላ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርቲ ኣቶ ተስፋይ ስዩም ብወገኑ፣ ድልዱል ሰረት ዘለዎ ሃገራዊ ቁጠባ ንምህናጽ መንግስቲ ኣብ ምምዕባል ዓቕሚ ሰብ ኣተኪሩ ገዚፍ ወፍሪ ይገብር ከም ዘሎ ብምሕባር፣ ተመረቕቲ ረኺቦሞ ብዘለዉ ዕድል ንህዝቦምን ሃገሮምን ብተወፋይነት ከገልግሉ ዘለዎ ጽኑዕ እምነት ገሊጹ። መሰረታዊ ሞያዊ ዓቕሚ ደሊቦም ከም ዘለዉ ዝጠቐሰ ወኪል ተመረቕቲ ድማ፣ ሃገር ካብኦም እትጠልቦ ኣበርክቶ ክገብሩ ድልዋት ምዃኖም ኣረጋጊጹ። ተመረቕትን ወለድን ንኤሪና ኣብ ዝሃብዎ ሓበሬታ፣ ፍረ ናይቲ ብቑዓት ዜጋታት ብምፍራይ ሃገር ንምህናጽ መንግስቲ ዝኽተሎ ዘሎ ፖሊሲ እናደመቐ ይመጽእ ከም ዘሎ ብምጥቃስ፣ ንመምህራንን ኣለይትን ምስጋና ኣቕሪቦም። ኣብ መወዳእታ ልዑል ነጥቢ ንዘምጽኡ ተምሃሮ ሽልማት ተዓዲሉ። ቤት ትምህርቲ ስነ ኪነት ዊና ኣብ ጽንኩር ናይ ቃልሲ እዋን ኣብ 1985 ኣብ ምብራቓዊ ሳሕል ዝተመስረተትን ኣብ 1997 ብዘመናዊ ኣገባብ ዝተሃንጸትን ኮይና፣ ኣብ 2021 ድማ ተወሳኺ ህንጻታትን ናውትን ተዋዲድሉ ኣብ ምምዕባል ሞያዊ ዓቕሚ ሰብ ኣበርክቶ ትገብር ዘላ እያ። ኣብ ዞባ ሰሜናዊ ቀይሕ ባሕሪ ቁጽሪ ወለንታውያን ለገስቲ ደም እናወሰኸ ይመጽእ ከም ዘሎ ኣቦ ወንበር ጨንፈር ሃገራዊ ማሕበር ወለንታውያን ለገስቲ ደም ሓቢሮም። ወኪል ኤሪና ኢብራሂም ዑመር ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ብወለንታዊ ልግሲ ትሕዝቶ ውሑስን እኹልን ደም ኣብ ትካላት ጥዕና ንምርግጋጽ ብዝካየድ ዘሎ ዝተዋሃደ ጻዕሪ፣ ቁጽሪ ወለንታውያን ለገስቲ እናወሰኸ ከም ዝመጸ ብምኽንያት ዝኽሪ 14 ሰነ ኣህጉራዊ መዓልቲ ልግሲ ደም ብደረጃ ዞባ ኣብ ባጽዕ ኣብ ዝተኻየደ ስነ ስርዓት ተሓቢሩ። ኣቦ ወንበር ጨንፈር ሃገራዊ ማሕበር ወለንታውያን ለገስቲ ደም ኣቶ ተወልደ ተስፋዝጊ ኣብ ዘስምዖ ቃል፣ ማሕበር ኣብ ዝሓለፈ ዓመታት ቁጽሪ ወለንታውያን ለገስቲ ደም ንምዕባይ ኣብ ምውዳብን ጎስጓስን ዝምስገን ስራሕ ከም ዝዓመመ ብምጥቃስ፣ ኣብ 2024 ኣብ ሆስፒታላት ናቕፋ፣ ኣፍዓበት፣ ጊንዳዕን ባጽዕን ብዝተኻየደ ወፍሪ 1365 ከረጺት ደም ከም እተለገሰ ኣረዲኡ። ሜዲካል ዳይሬክተር ሆስፒታል ባጽዕ ዶክተር ዞሚ መኮነን ብወገኑ፣ ንኣገዳስነት ልግሲ ደም ከምኡ እውን ጥዕናውን ሞራላውን ረብሓታቱ ብዝምልከት ኣብ ዘመሓላለፎ መልእኽቲ፣ ሎሚ ዓመት 600 ከረጺት ደም ካብ ወለንታውያን ለገስቲ ከም እተኣከበ ብምሕባር፣ እዚ ውጽኢት ናይቲ ምስ መሻርኽቲ ዝካየድ ዘሎ ቀጻሊ ጻዕሪ ከም ዝኾነ ኣብሪሁ። ንቕሓትን ኣመለኻኽታን ሕብረተሰብ ኣብ ልግሲ ደም እናበረኸ ይመጽእ ከም ዘሎ ዝጠቐሰ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሃ ድማ፣ እዚ ዕማም ንማሕበር ጥራይ ዝግደፍ ስለ ዘይኮነ፣ መደባት ልግሲ ደም ንምዕዋትን ባንክ ደም ንምስሳንን ንጡፍ ተሳትፎ ናይ ነፍሲ ወከፍ ዜጋ ኣገዳሲ ከም ዝኾነ ኣስሚሩሉ። ናይ ሎሚ ዓመት 14 ሰነ ሃገራዊ መዓልቲ ልግሲ ደም፣ ደም ንለግስ ተስፋ ንሃብ፣ ብሓባር ህይወት ነድሕን ብዝብል ቴማ ነቲ ዕለትን መልእኽቱን ብዘንጸባርቕ ስነ ጥበባዊ መሰናድኦታት ደሚቑ ነይሩ። የቐንየልና ሚካኤል ሓድጉ። ኣብ ንኡስ ዞባ ፎርቶ ሳዋ ጎዳእቲ ልምድታት ብሓፈሻ ክሽቦ ጓል ኣንስተይትን መርዓ ትሕቲ ዕድመን ድማ ብፍላይ ንምውጋድ ዝዓለመ ብኣላይነት ኣብያተ ጽሕፈት ዕዮን ማሕበራዊ ድሕነትን ጥዕናን ሃማደእን ዝተወደበ ዓውደ ዘተ ተኻይዱ። ተጸዋዒ ቤት ጽሕፈት ዕዮን ማሕበራዊ ድሕነትን ኣቶ ኢድሪስ መሓመድ ሳልሕ ኣብ ዘስምዖ ቃል፣ ብሰንክቶም ብፍላጥ ኮነ ብዘይፍላጥ ዝቕጽሉ ዘለዉ ድሑራት ልምድታት ኣብ ጥዕና ደቂ ኣንስትዮን ማሕበረ ቁጠባዊ መነባብሮ ስድራ ቤታትን ኣሉታዊ ተጽዕኖ ይፍጠር ከም ዘሎ ብምጥቃስ፣ ንምውጋዱ ኣብ ዝካየድ ጻዕሪ ተራ መራሕቲ ሃይማኖትን ጸለውቲ ኣካላትን ክዓዘዝ ኣተሓሳሲቦም። ሓላፊት ሃማደአ ወይዘሮ ኣምና ዕጀል ብወገና፣ ቀንዲ ግዳያት ናይቶም በሊኦም ዘይተወገዱ ልምድታት ደቂ ኣንስትዮ ምዃነን ብምጥቃስ፣ ኣብ ልዕሊአን ዝወርድ ኣካላውን ኣእምራውን ጉድኣት ንምቅላል ብውህደት ይሰራሕ ከም ዘሎ ኣረዲኣ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጎልጅ ምምሕዳር ከባቢ ኦም ሓጀር ኣብ ምውጋድ ጎዳእቲ ልምድታት ዘተኮረ ኣስተምህሮ ተዋሂቡ። ኣብቲ ኣጋጣሚ ጎስጓሳት ብቐጻሊ ይካየድ እኳ እንተኾነ፣ ዛጊት እቲ ትጽቢት ዝግበረሉ ለውጢ ስለ ዘይተመዝገበ፣ ኩሎም ኣካላት መንግስትን ጸለውቲ ኣካላትን ሕብረተሰብን ብዕቱብ ክሰርሕሉ ጻውዒት ቀሪቡ። ብምኽንያት 20 ሰነ መዓልቲ ሰማእታት ኤርትራ ኣባላት ማሕበራት ምትሕግጋዝ ክፍላተ ሰራዊት 85 ነበርን 32ን ከምኡ እውን ማሕበር ትምህርቲ ምምራሕ መኪና ዞባ ማእከል ኣብ መካነ መቓብር ሓርበኛታት ኣስመራን ከባቢ ቤት ገርግሽን ብ15 ሰነ ማእቶታዊ ንጥፈታት ኣካይዶም። ብዘይካዚ ኣብ ንኡስ ዞባ ጾሮና ናይ እግሪ ጉዕዞን መደብ ዋርሳን ተኻይዱ ነይሩ። ወከልቲ ኤሪና ዳንኤል ወልዱ፣ ናዝሬት በይንን ስራጅ ዓብደላን ዘዳለዎ ትሕዝቶ ብመልክዕ ጸብጻብ ተወሃሂዱ ክቐርብ እዩ። ዳናይ ተስፋዝጊ ከተቕርበልና እያ። ኣባላት ማሕበር ምትሕግጋዝ ክፍለ ሰራዊት 85 ነበር ኣብ መቓብር ሓርበኛታት ዘካየድዎ ምኹስኳስ ኣግራብን ጽሬት ቀጽርን ዘጠቓልል ንጥፈት፣ እቲ ወፈራ መቐጸልታ ናይቲ ቅድሚ ሕጂ ኣብ ከባቢ ማይ ደምነትን ካልእ ቦታታትን ዘካይድዎ ዝነበሩ ከም ዝኾነ ዝሓበረ ኣቦ ወንበር ማሕበር ሌተናል ኮሎኔል ገብረትንሳኤ ኮረሪ፣ ኣብ ኩለን ዞባታት ዝርከቡ ኣባላት ማሕበር እውን ተመሳሳሊ ንጥፈታት ከም ዘሰላስሉ ሓቢሩ። ኣዋሃድቲ ማሕበር ትምህርቲ ምምራሕ መኪና ዞባ ማእከል ኣቶ ዳዊት ተኽለን ኣቶ ሚካኤል ኣብርሃምን ብወገኖም፣ ዓመታዊ ብማሕበር ተጠርኒፎም ኣብ መቓብር ሓርበኛታት ዘካይድዎ ማእቶታዊ ስራሕ መርኣያ ንሰማእታት ዘለዎም ክብሪ ከም ዝኾነ ብምጥቃስ፣ ኣብ መጻኢ እውን ብዝለዓለ ከም ዝቕጽልዎ ገሊጾም። እዚ ከምዚ ኢሉ እንከሎ፣ ኣባላት ማሕበር ምትሕግጋዝ ክፍለ ሰራዊት 32 ኣብ ተመሳሳሊ ዕለት ኣብ ከባቢ ቤት ጊዮርጊስ ቅናታዊ ዛላታት ሰሪሖም። ኣዋሃዲ ናይቲ መደብ ኣቶ ዳንኤል ኣረጋይ፣ ኣብ መጻኢ ኣግራብ ብምትካል ክሳብ ዝዓቢ ክከናኸንዎን ክከታተልዎን ምዃኖም ሓቢሩ። ኣብ ንኡስ ዞባ ጾሮና እውን ብምኽንያት 20 ሰነ መዓልቲ ሰማእታት ኤርትራ ናይ እግሪ ጉዕዞን መደብ ዋርሳን ተኻይዱ። ኣብቲ ብ10 ሰነ ናብ ድፋዓት እግሪ መኸድ ብምጉዓዝ ዝተኻየደ መደብ፣ ኣባላት ሓይልታት ምክልኻል፣ ሰራሕተኛታት መንግስትን ተማሃሮን ከም እተሳተፉ ወኪል ኤሪና ሓቢሩ። ዝኸበርኩም ተኸታተልትና፣ ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ይዕድም። ዜና ወጻኢ። ኢራንን እስራኤልን ሎሚ 16 ሰነ ንራብዓይ ተኸታታሊ መዓልቲ ኣብ ዝቐጸልኦ ምልውዋጥ መጥቃዕትታት ሰብኣውን ንዋታውን ክሳራታት ከም ዝዛየደ ተቓሊሑ። ኢራን ናብ ከተማታት ተል ኣቪቭን ሓይፋን ኣማኢት ባሊስቲክ ሚሳይላትን ሰብ ኣልቦ ነፈርትን ከም ዝተኮሰት፣ ብሰንኩ ድማ ከቢድ ንዋታዊ ዕንወት ከም ዝወረደ ኣፍሊጣ ኣላ። በዚ ሓድሽ መጥቃዕቲ ኣብ መመንጨዊ ሓይሊ ኤሌክትሪክ ሓይፋ ከምኡ እውን ኣብ መስመር ትካል መጻረይ ነዳዲ ጉድኣት ከም ዝሰዓበን ኣገልግሎት ሓይሊ ኤሌክትሪክ ሰፊሕ ከባቢታት ከም ዝተቋረጸን ማዕከናት ዜና ኣጋዊሐን። ንኣርባዕተ መዓልታት ብዝቐጸለ ምልውዋጥ መጥቃዕትታት ካብ እስራኤል 24 ካብ ኢራን ድማ ልዕሊ 220 ሰባት ክቕተሉ እንከለዉ፣ ብጠቕላላ ኣስታት 1500 ከም ዝቖሰሉን እዩ ዝግለጽ ዘሎ። ታስኒም ዝተባህለ ማዕከን ዜና ኢራንን ሓላፊ ስለያ ሓለዋ ሰውራ ኢራንን ካልኦት ክልተ ጀነራላትን ብመጥቃዕቲ እስራኤል ከም ዝተቐትሉ እውን ተሓቢሩ ኣሎ። እዚ ከምዚ ኢሉ እንከሎ፣ ብሰንኪ እዚ ኣብ መንጎ እስራኤልን ኢራንን ዝካየድ ዘሎ ምልውዋጥ መጥቃዕትታት፣ ዋጋ ነዳዲ ብደረጃ ዓለም መጠናዊ ወሰኽ ከም ዘርኣየ ተቓሊሑ። ኣስታት 20 ሚእታዊት ካብቲ ብደረጃ ዓለም ዝካየድ ምንቅስቓሳት ነዳዲ ምስ ኢራን ብዝዳወብ መጻብቦ ሆርሙዝ ከም ዝካየድ ዝጠቐሱ ጸብጻባት፣ ብሰንኪ እዚ ሓድሽ ምዕባለታት በቲ ማያዊ ኣካል ዝሰላሰል ንጥፈታት ንግዲ ከም ዝጎደለ የረድኦም። ብኻልእ ወገን፣ ሰራዊት ኢራን ኣብ ዝተጎብጠ መሬት ፍልስጤም ዝነብሩ ሰፋሮ እስራኤላውያን ብቕልጡፍ ክወጹ ተሪር መጠንቀቕታ ሂቡ ኣሎ። ኣፈኛ ሰራዊት ኢራን ኮሎኔል ረዛ ሰያድ ትማሊ 15 ሰነ ብቴሌቪዥን ኣብ ዘመሓላለፎ መልእኽቲ፣ ኢራን ኣብ ዝቕጽል መዓልታት ብእስራኤል ኣብ ዝተጎብጠ ከባቢታት ሰፊሕ መጥቃዕትታት ንምክያድ ትዳሎ ከም ዘላ ኣጠንቂቑ ነይሩ እዩ። በዚ ድማ ኣብ መንጎ እስራኤልን ኢራንን እናዓበየ ዝመጽእ ዘሎ ምልውዋጥ መጥቃዕትታት ናብ ሰፊሕ ዞባዊ ግጭት ከይልሕም ሓያሎ ወገናት ስግኣቶም ይገልጹ ኣለዉ። ኣብ 2024 መጠን ሰደድ ፍርያት ሩስያ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ፣ ብ18 ሚእታዊት ወሰኽ ከም ዘርኣየ ስታስቲካዊ ጸብጻባት ሓቢሮም። እቲ ንግዳዊ ምልውዋጥ ምስ 20 መሻርኽቲ ሃገራት ዝተኻየደ ምንባሩ ዝጠቐሱ እቶም ጸብጻባት፣ ህዝባዊት ሪፓብሊክ ቻይና፣ ህንዲ፣ ቱርክን ብራዚልን ኣብ ቅድሚት ከም ዝስርዓ ኣረዲኦም። ሩስያ ኣብ ዝሓለፈ ዓመት 330 ቢልዮን ዶላር ዝግመት ፍርያት ከም ዝለኣኸት ክፍለጥ እንከሎ፣ ፍርያት ነዳዲ፣ ባህርያዊ ጋዝን ሕርሻን ኣብ ቅድሚት ከም ዝስርዑ ተገሊጹ። ኣብ 2024 ብልዕሊ 4.5 ሚእታዊት ዝዓበየ ቁጠባ ሩስያ፣ ኣብ 2025 ብ2.5 ሚእታዊት ክዓቢ ከም ዝኽእል ግምታት ኣህጉራዊ ማዕከን ገንዘብ ባንክ ዓለምን ኣሎ። ቁጠባ ሩስያ ድሕሪ ምውላዕ ኲናት ዩክሬን ኣብ ልዕሊኣ ብዝተወሰነ ተደጋጋሚ እገዳታት ሃገራት ምዕራብ ክህሰ ከም ዝኽእል እዩ ክእመት ጸኒሑ ነይሩ። ኤውሮጳዊ ሕብረት ንኩነታት ባሕሪ ደቡብ ቻይና ዘጋድድ ስጉምቲ ካብ ምውሳድ ክሕየብ ህዝባዊት ሪፓብሊክ ቻይና ተማሕጺና። እዚ ዝተገልጸ ኣብ ዝሓለፈ ቀረባ መዓልታት ምስ መንግስቲ ፊሊፒንስ ኣብ ጸጥታውን ወተሃደራውን ጽላታት ዘተኮረ ዝርርብ ዘካየደ ኤውሮጳዊ ሕብረት ብጉዳይ ማያዊ ኣካል ንቻይና ድሕሪ ምውቃስን እዩ። ባሕሪ ደቡብ ቻይና ንኤውሮጳዊ ሕብረት ከም ዘይምልከት ዝሓበረት ቻይና፣ ኣብቲ ማያዊ ኣካል ዝግበር ግዳማዊ ምትእትታው ነቲ ኩነታት ዘኽርር ምዃኑ ኣገንዚባ። ብሰንኪ እጀታ ባሕሪ ደቡብ ቻይና ኣብ መንጎ ቻይናን ፊሊፒንስን ዝተፈጥረ ምትፍናን፣ ብፍላይ ካብ ዝሓለፈ ዓመት መሊሱ ከም ዝኸረረ ዝሕብሩ ጸብጻባት፣ ምትእትታው ኤውሮጳዊ ሕብረት መሊሱ ከጋድዶ ከም ዝኽእል ይእምቱ። ቻይና ዝዓበየ ክፋል እቲ ማያዊ ኣካል ከም ዝብጽሓ ክትገልጽ እንከላ፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቪየትናምን ብሩነይን ድማ እጀታ ከም ዘለወን ዝምጉታ እየን። ኤውሮጳዊ ሕብረት ጥራይ ዘይኮነ፣ ኣሜሪካ እውን ኣብቲ ማያዊ ኣካል ምትእትታው ካብ ዝገብራ ሃገራት ምዃና እያ እትውቀስ። ትማሊ 15 ሰነ ኣብ ርእሰ ከተማ ሊማ ናይ ፔሩ 6.1 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ 49 ኪሎ ሜተር መዓሙቕ ዘጋጠመ ተፈጥራዊ ሓደጋ ብውሕዱ 15 ሰባት ከም ዝቖሰሉን ኣብ ኣባይቲ ድማ ዕንወት ከም ዝወረደን ሰብ መዚ እታ ሃገር ሓቢሮም። መንግስቲ ፔሩ ኣብ ርእሰ ከተማ ሊማ ናይ መጠንቀቕታ መልእኽቲ ብምእዋጅ ነበርቲ ጥንቃቐ ከዘውትሩ ኣተሓሳሲቡ ኣሎ። ፔሩ ብሓደጋታት ምንቅጥቃጥ ምድሪ ብተደጋጋሚ ካብ ዝጥቅዓ ሃገራት ደቡብ ኣሜሪካ ምዃና ጸብጻባት የረድኡ። ሰራዊት ቻይና ጸጥታ ማያዊ ግዝኣታ ንምውሓስ ናይ ባሕርን ኣየርን ሰፊሕ ወተሃደራዊ ከለላ ኣብ ባሕሪ ደቡብ ቻይና ኣካይዶም። ኣብቲ ወተሃደራዊ ከለላ ብርክት ዝበላ መራኽብ ውግእ፣ ደብደብቲ ነፈርትን ነፈርቲ ውግእን ከም ዝተሳተፋ ይግለጽ ኣሎ። እቲ ስጉምቲ ልኡላውነት ቻይና ብምዕቃብ ከምኡ እውን ኣብ ባሕሪ ደቡብ ቻይና ሰላምን ጸጥታን ንምርግጋጽ ዝዓለመ ከም ዝኾነ ኣዘዝቲ ሰራዊት ቻይና ሓቢሮም። ኣሜሪካ፣ ፊሊፒንስ፣ ጃፓንን ኣውስትራልያን ኣብቲ ከባቢ ተደጋጋሚ ሓባራዊ ወተሃደራዊ ልምምድ ከካይዳ ከም ዝጸንሓ ዝፍለጥ ኮይኑ፣ ቻይና እቲ ልምምድ ንጸጥታ ናይቲ ከባቢ ኣብ ሓደጋ ዘእቱ ከም ዘይኮነ እያ ትወቅስ ጸኒሓ። ኣሜሪካ ኣብ ባሕሪ ደቡብ ቻይና እትገብሮ ዘላ ምትእትታው ብጉዳይ እጀታ ኣብቲ ከባቢ ተፈጢሩ ንዘሎ ምትፍናን መሊሱ ዘኸርር ምዃኑ እዩ ዝግለጽ። ምምሕዳር ኣሜሪካ ንገስጋስ ቻይና ንምክትታል ኣብ ደሴት ታይዋን ተመሳሳሊ ምትእትታው የካይድ ከም ዘሎ እውን ይፍለጥ። ኣብ ውሽጣዊ ጉዳያት ካልኦት ሃገራት ዝግበር ምትእትታው ሓደ ካብ ጠንቅታት ጸጥታዊ ሕንፍሽፍሽ ዓለምና ኮይኑ ከም ዘሎ እዩ ዝሕበር። ኣብ ከተማ ኪንሻሳ ዲሞክራሲያዊት ሪፓብሊክ ኮንጎ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 30 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ሳልስቲ ዝተኸስተ ተፈጥሮኣዊ ሓደጋ ኣብ ትሕተ ቅርጺ ከቢድ ዕንወት ከም ዝወረደን ሰፊሕ ምቁራጽ ሓይሊ ኤሌክትሪክ ከም ዘስዓበን መንግስታዊ ምንጭታት እታ ሃገር ሓቢሮም። እቲ ብርቱዕ ዝናብ ኣብ ዝመጽእ መዓልታት ክቕጽል ከም ዝኽእል ዝእምት ትንቢታት ብምህላው፣ ኣብታ 17 ሚልዮን ህዝቢ ዝነብረላ ከተማ ተወሳኺ ጉድኣት ከም ዝስዕብ ከም ዝኽእል ሰበ ስልጣን እታ ሃገር ስግኣቶም ይገልጹ ኣለዉ። ኣብ ዲሞክራሲያዊት ሪፓብሊክ ኮንጎ ሓደጋታት ዕልቕልቕ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ኣብ 2023 ብዝተኸስተ ኣብ ታሪኽ እታ ሃገር ዝዓበየ ክሳራ ከም ዘውረደ ዝተገልጸ ተመሳሳሊ ሓደጋ ልዕሊ 400 ሰባት ከም ዝሞቱ የረድኦም። ክሊማዊ ምምዝባል ዘስዕቦ ሓደጋታት ዕልቕልቕ ብደረጃ ዓለም እናወሰኸ ይመጽእ ከም ዘሎ ክኢላታት ይገልጹ። ዝኸበርኩም ተኸታተልትና፣ ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ልኡኽ ኤርትራ ኣብ ጄኔቫ ስዊዘርላንድ ኣብ ዝቀናዕ ዘሎ መበል 59 ዋዕላ ባይቶ ሰብኣዊ መሰላት ይሳተፍ ኣሎ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ምስ ነበርቲ ንኡስ ዞባ ፎሮ ኣብ ጉዳይ ትምህርቲ ዘትያ። ኣብ ናቕፋ እትርከብ ቤት ትምህርቲ ስነ ኪነት ዊና 120 ተምሃሮ ብሰርቲፊኬት ኣመሪቓ። ኢራንን እስራኤልን ንራብዓይ ተኸታታሊ መዓልቲ ኣብ ዝቐጸልኦ ምልውዋጥ መጥቃዕትታት ሰብኣውን ንዋታውን ክሳራታት ወሪዱ። ኣብ 2024 መጠን ሰደድ ፍርያት ሩስያ ብ18 ሚእታዊት ከም ዝወሰኸ ተገሊጹ። ኤውሮጳዊ ሕብረት ንኹነታት ባሕሪ ዶብ ቻይና ዘጋድድ ስጉምቲ ካብ ምውሳድ ክሕየብ ቻይና ተማሕጺና። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።